ኣብቲ ኩነታት። ብሚልዮን በረኸት፣ ምዕራፍ 10። እቲ ክደሊ ከሎ ዝጽወግ፣ ክብርሆ ከሎ ድማ ዝጫረቕ ሓላፊ እዚ ቦታ ማሕዩር ይጽዋዓ ከም ዘሎ ተነጊራ፣ ናብቲ ቴንድኡ ኣተወት። ገጹ ዕትብ ኣቢሉ ኮፍ ክትብል ኣመልከተላ። ከመይ ኣለኺ? እዚ ቦታና ኸ ትመሃርሉ ዶ ኣለኺ? ዝብሉ ሕቶታት ፍሽኽታ ከየቐልቀለ ኣቕረበላ። ደሓን ኢላ ጥራይ ፍጥጥ ኢላ ጠመተቶ። ሓለቕኡ ዘይደፈራ፣ እዚ ክፍትን የብሉን። ኣብዚ ክንደይ ከም ዝገበርኪ ኸ ትፈልጢ ዶ? ኣይፈለጠትን። እምበኣር፣ ኣብ ትሕቴና ነሳት ኣርባዕተ ኣዋርሕ ጸኒሕኪ ኣለኺ። ክትፍትሒ ኢኺ ዝብላ መሲልዋ ስምዒታ ተሓዋወሳ። ሕጂ ክነግረኪ ደልየ ዘለኹ፣ ንሕና ኣብ ልዕሌኺ ዘለና ገምጋም ክትፈልጥዮ ኢለ። ብወገንና፣ ክሳዕ ሕጂ ብዛዕባኺ ኣወንታዊ ተዘይኮይኑ ዝረኸብናዮ ኣሉታዊ ባህርያት የብልናን። ዝተዋህበኪ ዕማም ብትግሃት ትሰርሒ ኣለኺ። ሓሚመ ጸሚመ ኢልኪ ኣየሸገርክን። ኮታ ኩሉ ጽቡቕ እዩ ዘሎ። ብታሕጓስ ክትሰራሰር ዕድል ክህባ ይመስል፣ ዘረብኡ ኣቋሪጹ ጠመታ። ክቕጽል ጥራይ ትጽበዮ ነበረት። ሕጂ እውን ከምኡ ክትቅጽሊ እየ ዝምሕጸነኪ። ኢሉ ነቲ ክቀላቐል ዝጀመረ ተስፋታታ ጨፍለቖ። ክሳዕ መዓስ እዩ እዚ ማእሰርተይ ክቕጽል? ንሱ ንዓኺ ዝንገር ጉዳይ ኣይኮነን። በላ ትርር ኢሉ። ነዚ ኸኣ ከም ማእሰርቲ ትረኣይዮ። ኣበይ ናይ ኮንተይነር ኣቲኺ ደኣ ኢኺ ተኣሲረ ትብሊ ዘለኺ? ስለምንታይ ኢኻ እዚ ኩሉ ከም ዝግብኣኒ ጌርካ ትወስዶ ዘለኻ? ብሕቶኣ እተገረመ መሰለ። ምኽንያት መእሰርየይ ኣይፈልጦን እየ ክትብሊ ዘለኺ ማለት ድዩ? መን ዶ ገሊጽለይ እዩ? ተገሪማ ሓተተቶ። ኣይትዓሽዊ ዝሓፍተይ፣ ገበነይ ኣይፈልጦን እየ ይበሃል እዩ። ሕጂ እውን ካብዚኣ ክትወጺ እንተኾንኪ፣ ናይ ጣዕሳ ምልክት ኢኺ ከተርእዪ ዝግብኣኪ። እዚ ኩሉ ስራሕን ካልእ ባህርያትክን ጽዒርክስ፣ ብሰንኪ መልሓስኪ ብጸገም ክትኣትዊ። ካብ ምንታይ ክትፈርሕ ይዕድማ ከም ዝነበረ ኣይተረድኣን። ካብ ዘውጽኦም ናብ ካልእ ቤት ማእሰርቲ ክወስድዋ እንተኾይኖም፣ ጉዳያ ዝያዳ ዝቃልሓላ መሰላ። ማእሰርታ እናገደደ ዝያዳ ፍትሒ ናይ ምርካብ ዕድል እትረክብ ኮይኑ እዩ ተራእይዋ። ፍትሒ ናይ ምርካብ ተስፋኣ ምስ ግዜ እናበነነ ኸደ። መቕጻዕታ እናነውሐ ብዝመጸ መጠን፣ ምስኡ ዝዳረግ ገበን ኣናድዮም ከም ዘጥብቑላ ክትግምት ጀመረት። ብዛዕባ ጌራቶ ዝበሃል ገበን ንዓኣ ተገዲሱ ዝሓታ ኣካል ኣይክህሉን እዩ። ቃላት እቲ ላዕለዋይ ሓላፊ ጥራይ እዮም ዝሰምዑ። ኩነታታ ኣብ ውሳኔኡን ሕልንኡን ከም ዝምርኮስ ዘከረት። ውሳኔኡ እንተኾነ ሪኣቶ እያ። ነገራት ናይ ምዕራይ ስጉምቲ ዝወስድ ዓይነት ኣይኮነን። ኣብ ሕልንኡ ከይትትስፎ ድማ ኣብ ልዕሊ ውላዱ እትኣክል መንእሰይ ክገብሮ ዝሃቀነ ትፈልጦ ነበረት። እቲ እታ መዓልቲ ከም ዝኣኸለት። ዑመር ማንጁስ ናብቲ ቦታ መጺኡ ምስ ረኣየቶ እዩ ተኸሲቱላ። ነቲ ሓላፊ ቤት ማእሰርቲ ወረቐት ሂብዎ ክዘራረቡ እንከለዉ እውን ትዕዘቦ ነይራ። ብኻልእ ስርሑ መጺኡ ከይከውን ፈርሀት። ምስኡ ድማ ሒዝዋ ናብ እንዳ ብርጌድ ክኸይድ ተኾነኸ እንታይ ትገብሮ እውን ጨነቓ። ሓደ ካብቶም ኣሻዃት መጺኡ፣ "በሊ መንጸፍኪ ሒዝኪ ተበገሲ፣ ግዜ ኸኣ ኣኺሉ እዩ ዝመስል" በላ። ገለ ፍሽኽታ እውን ክልግሰላ እናፈቐደ፣ ደቂቕ ኣብ ዘይመልእ ግዜ ጠርኒፋ ናብቲ እንዳ ሓላፊ እትው ምስ በለት፣ ዑመር ፍሽኽታ ኣይለገሰላን። ኣብ ክንድኡስ ዕትብ ኢሉ፣ "ሰላማት ጸሓፍተይ" ጥራይ ኢልዋ። ሰብ ክቀያየር ክሳዕ ክንደይ ቀሊል ምንባሩ ተዓዘበት። ድሮ ዑመር እውን ከም ገበነኛ ክሪኣ ጀሚሩ ማለት ምዃኑ እናሕዘና፣ ሕጂ ግና ካብቲ ገበን ዝበሃል ናጻ ክትከውን ምዃና ብምዝካር ተጸናንዐት። ካብቲ ቦታ ኣጸቢቖም ክሳዕ ዝርሕቁ ኣይተዛረባን። ነቲ ቅድሚ ሓያሎ ኣዋርሕ ዝመጸቶ ነዊሕ ጉዕዞ ከመይ ቃላት ከይተለዋወጡ ክሕልፍዎ ምዃኖም ሓርበታ። ንዑመር እተቕርበሉ ብዙሕ ሕቶታት ነይርዋ። ዋላ እውን ንሱ እንተኾረየ ባዕላ ክትተዃትኾን ከተረድኦን ከም ዘለዋ ንነብሳ ኣመነት። ኩነተ ኣእምሮኣ ኣመቻቺኣ ዘረባ ክትጅምር ኣብ ትሓስበሉ ዝነበረት እዋን፣ ካብቲ ሒዝዎ ዝነበረ ፌስታል ኣቐበላ። ከይተዛረበቶ እንታይ ምዃኑ ክትፈልጥ ከፊታ ረኣየቶ። ሓደ ቅያር ክዳን ምዃኑ ብዝፈለጠት ተገሪማ ጠመተቶ። ገለ ፍሽኽታ ዝመስል ምልክት ዝረኣየትሉ መሰላ። ሕጂ ናብቲ ክዳውንታ ዘለዋ እናኸደት፣ ከምዚ ቅያር ሒዙላ ምምጽኡ ገሪምዋ፣ ባዕላ ክትግምት ፈተነት። ምናልባት ጽሩይ ተኸዲና ናብቲ እንዳ ብርጌድ ክትምለስ ደልይዋ እዩ ዝኸውን። ነዚ ግና ከም ጽቡቕ ኣይረኣየቶን። ዑመር ገና ንሓለቕኡ ከሐጉስ እዩ ዝፍትን ዘሎ ማለት እዩ። እዚ ኩሉ ሰበብ እውን ብሰንኪ እዚ ዑመር ማንጁስ ዝበሃል ከም ዝወረዳ ኣስተንተነት። ንሱ ናብቲ እንዳ ብርጌድ እንተዘይወስዳ፣ ሕጂ እዚ ርጉም ሰብኣይ ኣይምፈለጣን ነይሩ። እንታይ እሞ ክኸውን? ምስቲ ካብኡ መለሳ ዘይብሉ ወዲ ፖሊስ እውን ምሃለወት። ንሱ ግና ካብዚ ሰብኣይ እዚ ንላዕሊ ኣይምሓየላን። ወዲ ፖሊስ ተዝኸውን ነይሩኸ እንታይ ምገበረት? ምናልባት ምኸሰሰቶ እሞ፣ ተዘይቀዲምዋ ማለት እዩ፣ ናብ እንዳ በጠሎኒ ወይ ድማ እንዳ ብርጌድ ምስ ተቐየረት። ኣብኡ ኸ እንታይ ምገጠማ? ምናልባት ጥዑይ መራሒ በጠሎኒ መጋጠማ ኢላ ክትቀርጽ እናሃቀነት ብዑመር ክትሓርቕ ጸዓረት። ካብ ብውሽጣ ጌራቶ ስቕ ኢላ እትሓርቕ ግና እንተ ዳሕደሐትሉ ከም ዝሓይሽ ፈሊጣ ተገሪጫ ሓተተቶ። እንታይ ክኾነኒ ኢልካ ደኣ ኢኻ ቅያር ክዳን ሒዝካለይ መጺኻ? ዘይስራሕካ ምግባር። እምበኣር ዘይስራሕካ ምግባር ኢልክዮ ነዚ ጽቡቕ ሓሳበይ። ኣይ ዑመር፣ ጽቡቕ ሓሳብ ከኣ ትብሎ ኣለኻ ነዚ? ካብ ከምኡ ግዳ ስራሕ ሰብኡት ዘይትሰርሕ? ያ ሄርሜላ፣ ከመይ ድዮም ኣብቲ ተሓድሶ ሓንጎልኪ ጠውዮምኺ? እምበኣር ስራሕ ሰብኡት ከተድንቒ ጀሚርኪ። ኣይረኣኽዮን ዲኺ ስራሕ ሰብኡት ከመይ ምዃኑ? ኢልዋ ናይ ባጫ ፍሽኽታ ናብ ገጹ ዝገደደ። ናይ ልምዲ ዘረባ ኮይንዋ እምበር፣ ጅግንነት ንሰብኡት ጥራይ ዝዕደል ዘይምዃኑ ባዕላ እውን ትካትዓሉ ጉዳይ እዩ ነይሩ። ሰብኡት ኣብ ዝዓብለሎ ሕብረተሰብ ትነብር ከም ዘላ መሊሱ ጎልሓላ። ንኹላቶም ሰብኡት ከም ኣራዊት ከይትፈርሆም ግና፣ ኣብ ህይወታ እተድንቖም ጀጋኑ ሰብኡት እውን ነይሮም እዮም። እተፍቅሮ ኣቦኣ ንኣብነት፣ ከምዞም ኣብዚ ዝረኣየቶም ሰብኡት ዘይምዃኑ መስከረት። ብውሽጣ ከይትተኣማመን ግና ገለ ነገር ሰገጥ ኣበላ። ኣቦኣ እዚ ኩሉ ዓመታት ካብ ማማኣ ተፈልዩ፣ ኣብቲ ዝዘዋወረሉ ሃገራት ከመይ ኮን ይገብር ይህሉ? እዞም ክልተ ወለዳ ተፈላልዮም ከመይ ይኽእልዎ ኣለዉ? ኣንስቶም ኣብ ዓዲ ቀሚጦም ኣብ ውሽጢ ሓደ ሃገር ከለዉ ናብዚ ግንባር መጺኦም ሃነፍነፍ ዝብሉ ብዝዘከረት፣ ናይ ወለዳ ጉዳይ ዘየቕስን ኮና። እንተኾነ፣ ህይወታ ባዕሉ ዘየቕስን ኮይኑ ከም ዘሎ ንኸዘክራ፣ ዑመር ብዘረባ ኣበራበራ። ኣነ ደኣ ህይወትኪ ከተድሕኒ ትማወቲ ኣለኺ ኢለ ኣሚነ እኳ እየ መጺአ። ናይ ምስምሳል ቃና ዝሰምዓትሉ መሲልዋ ተገረመት። ህይወትካ ምብልሻውሲ ህይወት ምድሓን ጌርካ ትወስዶ ኣለኻ ማለት ድዩ? ኣነ ከምኡ እዩ ዝርድኣኒ። ህይወት ከተድሕን ተኾንካ ዝበላሾ ነገር ክህሉ ግድን እዩ። ኣረዳድኣ ዑመር ማንጁስ ስግንጢር ኮና። ንሱ ብወገኑ እውን ብዘረባኣ እተገረመ እዩ ዝመስል። ኣይትፈልጦን እያ ነይራ ማለት ድዩ? ክሳዕ ክንድኡ ትፈልጦ ከም ዘይነበረት ዘንጊዑ እዩ በሪሁላ። ምስናይ ሕንከቱ። ኣነ ግና ሰብ ከመስግነኒ ኢለ ዘይኮንኩስ፣ በስ ንሕልና ኢለ እየ ዝሰርሕ። በላ፣ እቲ ትግርኛኡ ኣጸቢቑ ከም ዝተመሓየሸ ዘስተውዓለትሉ ዑመር። ምስኡ ድማ ምስሉይነት እውን እተላበሰ ኮይኑ ተራእያ። ሕልና ትብል ኣለኻ ዑመር? ከመይ ገይሩ እዚ ንሕልናኻ የዕርፎ? ድሮ ሓፍትኻ ምዃነይ ረሲዕካያ ማለት እኳ እዩ። ኣቲ ሄርሜላ፣ እንታይ ኮንኪ ኢኺ ዘይትገድፍና? ኣነ ዶ እንታይ ኣብ ልዕሌኺ ክፍጽም ድልየ? ተደሊኺ እኮ ናብቲ ዝነበርክዮ ተሃድሶ ትምለሲ ትኽእሊ ኢኺ። በላ ከም ሕርቕ ኢሉ። ካብ ተለኣኣኺ ናብ ወሳኒ ምስግጋር እውን መሊሱ ገረማ። ወይለይ፣ ሎምስ ከኣ ናትካ ውሳኔ ዲኻ ክትወስድ ጀሚርካ? በለቶ ክትሓርቕ እናሃቀነት። ክሳዕ መዓስ ደኣ እዚኦም ክጻወቱልና ክነብሩ? ሰራዊት ንሳልሳይ ወራር ይዳሎ፣ በዓል ዓሚቕ ከኣ ካልእ ይገብሩ። ገለ ነገር ዘይልሙድ ምንባሩ በርሃላ። ቀልጢፋ ድማ ሓተተቶ። ዑመር፣ ናበይ ዲኻ ትወስደኒ ዘለኻ? ማህረምቲ ልባ እናቐልጠፈ። ካብ ጅብኡ ውጺኡ ሓደ ወረቐት ሃባ። መንቀሳቐሲ እዩ ነይሩ። ናብ ኣስመራ ንዕረፍቲ ክትከይድ ዘፍቅድ ሽማ ዝሰፈሮ ጽሑፍ ምስ ኣንበበት፣ መሊሳ ተደናገረት። ዕረፍቲ ተዋሂብኒ ማለት ድዩ? ብድሕሪኡ ኸ ተመሊሰ ናብዚ ክመጽእ? ንሱ ናትኪ ውሳኔ እዩ። ዓምኺ ዝሃበኪ ኸኣ ከይመስለኪ እዚ ወረቐት። ባዕልኻ ኣስሪሕካለይ ማለት ድዩ? ኣታ ወደይ፣ ኣብ ሽግር እባ ከይትኣቱ። ፍሽኽ ኢሉ ጠመታ። ኣብ ሽግር ኣቲና ከም ዘለና ኣይፈለጥክን ዲኺ? ኢሉ ክሓታ ከሎ፣ ናብ ከባቢኡ ግልጽ ምልጽ በለ። ኣብ ዘይውሑስ ቦታ ዘላ ኮይኑ ተሰምዓ። መቕጻዕትኺ እኮ ገና ኣይወዳእክን። እቲ ሰብኣይ ካልእ እዩ ዝሓስበልኪ ዘሎ። ምስ በላ፣ ብሓቂ እውን ኣብ ዘይውሑስ ቦታን ኩነታትን ከም ዘላ ከም መብረቕ መስመስ በላ። ኣሳጉምኦም እናቐልጠፉ ኩሉ ከዘንትወላ ጀመረ። ካብ እንዳ ብርጌድ ተላኢኹ ዝተባህለ ደብዳቤ ባዕሉ ጽሒፉ ነቲ ሓላፊ ተሃድሶ ከም ዝሃቦ እሞ ሕጂ ክትወጽእ ከም ዝኸኣለት ምስ ነገራ ኣዝያ ሰንበደትን ተሻቐለትን። ነዚ ስጉምቲ እዚ ክወስድ ዘገደዶ ክስተት ብዝነገራ ግና ልዕሊ ጭንቃ ነደረት። ሲስተር ገነት ክሳዕ እንዳ ክፍለ ሰራዊት በጺሓ ነይራ። እንታይ ዓይነት ወረቐት ከም ዝሃበቶም ኣይፈለጠን። ግና ናብቲ እንዳ ብርጌድ ብቕልጡፍ ስደድዋ ዝብል መልእኽቲ መጺኡ። ብስራሕ ተንቀሳቒሳ ኣላ ዝብል መልሲ ሂቦም፣ ጣውላን መራሕ ብርጌድን ከዕልሉ ዑመር ይሰምዖም። መን ደኣ ረኺባ ትኸውን ስደድዋ ዝብሉና ዘለዉ? ጣውላ እናተገረመ ንሓለቕኡ ይሓቶ። ስቕ እንዶ በል ደሓን፣ ካብዚኣ ዘውጽኣ መን ምዃኑ ክንርኢ ኢና። ዓምና በዓል ደኣ ከይከውን? ካብ ኣፍ ኣንበሳ መንጢሉ ዘውጽኣ እንተሎ እስከ ክንርኢ ኢና። ይብል ኮሎኔል ወልደገርግሽ ብሕርቃን። ካብ መን ምዃኑ እቲ ትእዛዝ እሞ ኣጻርዮ። ከምታ ንገብራ፣ ወረቓቕታ ክትውድእ ዶ ዋላ ሽንቃር እናበልካ ምርስሳዕኻ ኣይትረስዕ። ካብቲ ተሃድሶኸ ናብዚ ድያ ክትምለስ ወይስ ናብ ሓይልታታ እያ? ኩለን ኣዋልድ ወሲዶምልናሲ ሓንቲ መዛነይት ክኸልኡና። እቲ ኮሎኔል ይስሕቕ። ዑመር ድማ ብዘይርእይዎ ሸነኽ ኮይኑ ብሕርቃን ይነድድ። ኣነ እኳ ካብቲ ኣኼባ ምስ ተረፍኪ ተፈሊጥኒ ነይሩ እዩ። ሽዑ ነጊርክኒ ተትነብሪ ቀደም ገለ ጌርና ምሃለና። እዚኦም ባዕለገታት ብደቂ ኣንስትዮ ኣሕዋትና ክጻወቱ። ዋላ እቲ መንግስትስ ነተን ኣሪገንኦም ዝበለን ጥራይ ወሲዶም እምበር፣ ገና ብሕጂ ንኣሽቱ እዩ ዘምጽኣሎም ዘሎ። ኣንታ ዑመር፣ ሕጂ ደኣ እሞ ንስኻኸ እንታይ ኢኻ ክትገብር? ካላስ ንዓይ እውን መንቀሳቐሲ ኣለኒ። ገዛ እሞ ክኸይድ እየ። ወይ ናብ ሱዳን ምጥላዕ እዩ፣ ወይ ከኣ ከምዛ ትውረ ዘላ ኲናት ተተላዒሉ፣ ከም ብሓድሽ ከም ዘይከተትካ ኾንካ ምስ ካልእ ኣሃዱ ምኽታት እዩ። ከመይ ገይሮም ግና በታ ዝሃብካዮም ደብዳቤ ኣሚኖምኻ ኣውጺኦምኒ? እንታይ ዘለዎም እዚኣቶም? ብቢሮ ተጻሒፉ ብስቴፕለር ተተዓሺጉ፣ ኸላስ ኣብኡ ከለዉ እዮም ካብ ላዕሊ ዝመጸ ገይሮም ዝወስድዎ። ስለ ዝፈልጡኒ ኸኣ ኣይተጠራጠሩን።